ኮፊ፣ ቡን ከይሰተኻ ናብ ስራሕ ወይ ድማ ናብ ትምህርቲ ኣይትኸይድን ኢኻ ሰሚዐ፣ ሓቀይ? ኦፍ ኮርስ። ግን ኩሉ ግዜ ኢና ንሰቲ ቡን። ክሳብ ክንድኡ ድዩ ኣገዳሲ ወይ ድማ ክሳብ ክንድኡ ድዩ ጠቓሚ? ኣየናይ ቡን ኢናኸ ንመርጽ? ጸሊም ቡን ወይ ድማ ምስ ጸባ ዝተሓወሶ ቡን? ኣየናይ ኢናኸ ንመርጽ? ሎሚ ቡን ሓደ ካብቲ ዝተፈትወ ዓይነታት መስተ ኮይኑ፣ ኦልሞስት ክልተ ግዜ ወይ ድማ ልዕሊ ሰለስተ ኣርባዕተ ግዜ ከይሰተኻ ወይ ድማ መጽናዕቲ ትገብርን ስራሕ ኣይትወፍርን ወይ ድማ ከምዚ ኮምፕሊትሊ ነብስኻስ ብዘይ ኮፊ ኣይትኸይድን ኢኻ፣ ብዘይ ቡን ኣይትጓዓዝን ኢኻ፣ ኣይትኸይድን ኢኻ ዝብል ኣመለኻኽታ ኣለና። ሶ ናይ ሎም መደብና 10 ነገራት ቡን እንታይ ጥቕሚ ኣለዎ፣ 10 ነገራት እንታይ ጉድኣት ኣለዎ፣ ከምኡ እውን ሓሙሽተ ነገራት ኣየናይ ቡን ኢና ንመርጽ፣ ጸሊም ቡን ወይ ድማ ኖርማል ምስ ጸባ ዝተሓወሰ ቡን። ሶ ምናልባት ነዋሕ እንተኾይናትኩም ወይ ድማ እኹል ዝኾኑ ኣፍልጦ እንድሕር ሃልይኩም ኣብ ቡን፣ ጀስት እዛ ቪድዮ ግደፍዋ። በዓል ጆርጆ ድራር፣ ዓሊ ኣብደላ፣ ከምኡ እውን ዶክተር ማይክ፣ ካልኦት ካልኦት ፖዚቲቭ ሓሳባት ዝህቡኹም ሰባት ንዕኦም ረኣይዎም። ኣገዳሲ ይኮነን እኹል ኣፍልጦ እንድሕር ሃልይኩም። ሶ ከም ወትሩ ፕሊስ ሰብስክራይብ፣ ላይክ፣ ሼር እናገበርኩም ከተተባብዑና፣ ክሳብ መወዳእታ ድማ ሓቢርኩም ምሳና ክትጸንሑ ብኽብሪ ዕድም። ሶ ሌትስ ጎ። ቡን እንታይ ጥቕሚ ኣለዎ እንድሕር ኢልና፣ ቀዳመይቲ መጠን ሓይልኻ ይውስኽ። ኩሉ ግዜ ቡን ክንሰቲ ከለና ናብ ሰራውር ደምና ሞዮ ይኸይድ፣ ካብኡ ድማ ናብ ሓንጎልና ይጓዓዝ። ኣብ ሓንጎል ካፌን ዝዓግት መትኒ ዘመሓላልፍ ኣገዳሲ ባእታ ኣሎ። እዚ ድማ እንታይ እዩ? ዘነቓቕሕ ጽልዋ ዘሕድር፣ ከምኡ እውን መጠን ጸዓትን ሓይልን ክህበካን ወይ ድማ ክፈጥረልካን ይኽእል። ካልኣይቲ፣ ስሩዕ ኣካላዊ ሰብነት ከም ትውንን ይሕግዝ። ኩሉ ግዜ ቡን ክትሰቲ ከለኻ እቲ ኣካላትካ ሓደ እቲ ስብሒ ዘለካ ፋት ኩሉ ክኸደልካ ወይ ድማ ክእለየልካ ይሕግዝ። ካልኣይ ድማ እቲ ሰውነትካ ናትካ ፊት ንኽትኸውን፣ ከምኡ ድማ ዝኾነ ካልእ ሓሳባት ንኸይመጸካ ይሕግዘካ። ስለዚ ቡን ሓደ ካብቲ ጠቓሚ ዘለዎ ንፊዚካል ሰውነትና ፊት ምግባር ወይ ድማ ቅርጽታት ንምሕላው ወይ ድማ እቲ ዘለና ስብሒ ንኽኣልየልና ዝሕግዝ እዩ። ሳልሰይቲ፣ ካብ ሕማማት ሽኮርያ ይከላኸል። ሎሚ ኦቨር ኤጅ ዝኾኑ መብዛሕትኦም ሰባት ብሕማም ሽኮርያ ክሳቐዩ ኢኻ ትርኢ። እዚ ድማ እንታይ እዩ? ፎር ሳም ሪዝን ቡን ዝሰትዩ ሰባት ካብ መጥቃዕቲ ናይ ሕማማት ሽኮርያ ብዝሒ ደም ናይ ምክልኻል ዓቕሚ ኣለዎም። ኣብ መጽናዕቲ ኣብ ዝተኻየደ ካብ 23 ክሳብ 50 ሚእታዊት ናይ ምክልኻል ዓቕሚ ኣለዎ። ኣብ ልዕሊ 450,000 ሰባት ኣብ ዝገበርዎ ምርመራ ድማ ልዕሊ 7 ፐርሰንት ካብ መጥቃዕቲ ሕማማት ከድሕን ይኽእል። ራብዐይቲ፣ ኩሉ ግዜ መዓልታዊ ቡን ልዕሊ ክልተ ወይ ሰለስተ ኩባያ ቡን ምስ ትሰቲ፣ ኩሉ ግዜ ጸላም ከብድኻ ከተመስግነካ ክትነብር እያ። ኦልሞስት ልዕሊ 80 ሚእታዊት ኩሉ ግዜ ጸላም ከብዲ ኣገዳሲ ኮፊ ትሰቲ እንድሕር ኮይንካ፣ ልዕሊ 80 ፐርሰንት ካብ ሓደጋ ናይ ጸላም ከብዲ ክትድሕን ትኽእል። ስለዚ ኩሉ ግዜ ኮፊ ምስታይ ዝበለጸ ኸውን። ንምንታይ? ንጸላም ከብዲ። ሓምሸይቲ፣ ካብ ጭንቀት ክትወጽእ ትኽእል። ዲፕሬሽን፣ ኦልሞስት ሎሚ መብዛሕትኡ ሰብ ካብ ዓዱ ወጺኡ፣ ካብ ስድርኡ ምስ ዝተፈላለዩ፣ ኣብ ስራሕ ይኹን ካብ ስራሕ ወጻኢ፣ ኮታስ ኣብ ዝኾኑ ነገራት ጭንቀት የጋጥመካ እዩ፣ የጓንፈካ እዩ። ኣብ ከምኡ እንታይ እዩ? ኣብ ከምዚ ህሞት ካብ ጭንቀት ንኽትገላገል ጀስት ኮፊ ስተ። ኮፊ ብሽኮር ዘይብሉ ኮፊ ስተ። ክትርኢ ኢኻ እቲ ዘለካ ጭንቀት ኢሚድየትሊ ክወጸልካን ክኸደልካን እዩ። ግን ኮፊ ዘይትሰቲ እንድሕር ኮይንካ እቲ ጭንቀት ናትካ ኦፍ ኮርስ ክኸደልካ እዩ። ግን ክሳብ ቀልጢፍካ ንኽደልካ ምስ ትደሊ ኮፊ እቲ ኣገዳሲ፣ ካብ ጭንቀት ድማ ከድሕነካ ይኽእል። ሻድሸይቲ፣ ካብ ሕማም መንሽሮ ንከላኸል። ካንሰር። ሎሚ መብዛሕትኡ ሰብ ካንሰር ክብል ከሎ ይስንብድ። እንታይ ከምዚ ገለ ሕማም፣ ሓደሽ ሕማም ድዩ ኮይኑ፣ ኣይ ዶንት ኖ፣ ኩሉ ሰብ ይስንብድ። ከምዚ የፍርሐካ፣ ከምዚ ፍርሕ ትብል። ካንሰር እንዲ ሓሚሙ ክትሰምዕ ከለኻ ከምዚ ኣብ ነብስኻ ዝወረደ ኮይኑ ኢሚድየትሊ ትስንብድ። እንታይ እዩ? ኩሉ ግዜ ኮፊ ኣገዳሲ ነገር እዩ። ናይ መንሽሮ ካብ ጸላም ከብዲ ንኽትከላኸል ኦልሞስት ልዕሊ 15 ፐርሰንት ወይ ድማ 15 ሚእታዊት ይከላኸለልካ፣ ልዕሊ ክልተ ኩባያ መዓልታዊ ትሰቲ እንድሕር ደኣ ኮይንካ። ስለዚ ካብ መንሽሮ እውን ዝሕግዘና እንታይ እዩ? ኮፊ። ሻውዐይቲ፣ ካብ ሕማም ፓርኪንሶን ክትድሕን ወይ ድማ ሕማም ፓርኪንሶን ንኸይተማዕብል ይሕግዘካ። ሻምነይቲ፣ እቲ DNA ናትካ ንኽትሕይል ወይ ድማ ተሪር ንክኸውን ይሕግዘካ። ከምኡውን ካብ ወቕዒ ልቢ ንክትሕግዝ ወይ ድማ ወቕዒ ልቢ ንኸይጋጥመካ ይሕግዝ። 10ይትን ናይ መወዳእታን ድማ ካብ ስብሕታት ናትካ በርን ንኽድሕን ወይ ድማ ንኸቃጽሎ እቲ በርን ስብሕታትካ ይሕግዝ ማለት እዩ። ስለዚ ናይ ቡን ጥቕሚ ርኢና ኣለና። So let's go፣ ከመይ ጉድኣት ኣለዎ ቡን እውን ክንሪኦ ኢና። ቡን እንታይ ጉድኣት ኣለዎ እንድሕር ደኣ ኢልና፣ ቀዳመይቲ ቡን ክቐትለካ ይኽእል እዩ። ዋእ፣ በዚ ደኣ ስተ እናበልካና ደኣ ከመይ ጌርካ ኢኻ እሞ ክቐትለካ እዩ ትብለና ኣለኻ ትብሉ ትህልዉ ኢኹም። Of course ቡን ልዕሊ ዓቐን ምስታይ፣ ልዕሊ ዓቕምኻ ምስታይ፣ ከምዚ ንስኻ ኩሉ ግዜ ሓሽሽ ትወስድ እሞ ልዕሊ ዓቕምኻ ምስ ኮነ ድማ ዘይትፈልጦ ዘይርድኣካ ኩሉ ግዜ ድማ ኣዲክቲቭ ወይ ድማ ወልፊ ክኾነካ ስለ ዝኽእል ልዕሊ ዓቐን ወይ ድማ ልዕሊ ዓቕምኻ ዘይምስታይ። ካልኣይቲ፣ ልዕሊ ሓንቲ ኩባያ ነቨር ከይትሰትዪ፣ ምናልባት ጥንስቲ እንድሕር ደኣ ኮይንኪ። ምኽንያቱ ጥንስቲ ከለኺ ኣብዚሕኪ ምስ ትሰትዪ እቲ ካፌን ናብ ከባቢ 20 ክበጽሕ ይኽእል። እቲ ቤቢ ድማ እንታይ እዩ? ሴንሲቲቭ ወይ ድማ ንዕኡ ሃሳይ ዝኾነ እቲ ካፌን ስለ ዝኾነ ውሑድ ዓቐን ናይ ምስታይ ከተማዕብሊ ኣለኪ። ሳልሰይቲ፣ መዓልታዊ ሄደክ ናይ ርእሲ ሕማም ከምጽኣልካ ይኽእል ብዝሒ ክትሰቲ ከለኻ። ስለዚ እንታይ እዩ? ኩሉ ግዜ ኣውሕድ ኣቢልካ ምስታይ ተመራጺ ይኸውን። ራብዐይቲ፣ እቲ ኣገዳሲት ነገር ሎሚ ቡን ክትሰቲ እንተኾይንካ ኦልሞስት ማራ ውሑድ ሰብ እዩ ብዘይ ሽኮር ዝሰቲ። ሽኮር ኦፍ ኮርስ ክትረኽቦ ትኽእለሉ መንገዲ ኣመና ኣመና ብዙሕ እዩ። ካበይ እንተልካኒ ካብ ፕሮቲን፣ ካብ ትበልዖ ዘለኻ ቬጀተብል ወይ ድማ ፍሩታታት ወይ ድማ ኣሕምልቲ፣ ካብ ከምዚ እቲ ሽኮር ክትረክብ ትኽእል ኢኻ። ሎሚ ቡን ክትሰቲ እንተኾይንካ ብዘይ ሽኮር ኦልሞስት ማራ ዕርዕረ እዩ ዝጥዕመካ። እቲ ዕረ እዩ ኸዓ ንነብስኻ ዝበለጸ ወይ ድማ እቲ ዕረ እዩ ንዓኻ ዝበለጸ ሰብ ክገብረካ ወይ ድማ ንኽትሓስብ ካብዚ ኩሉ ሕማማት ጉድኣት ንኽወፀካ ዝሕግዝ። ኩሉ ግዜ ቡን ክትሰቲ ኣለካ፣ ግን ብዘይ ሽኮር ክኸውን ኣለዎ። ሽኮር ክትገብረሉ እንድሕር ደኣ ኮይንካ ኦፍ ኮርስ ናይ ብዝሒ ደም ክቃልዐካ ወይ ድማ ብዝሒ ደም ከምፀአልካ ይኽእል። ስለዚ ኩሉ ግዜ ቡን ክንሰቲ ከለና ኔቨር ኤቨር ሽኮር ዝበሃል ከይንሰቲ። እቲ ዕርዕረ ዝጥዕመና ንዓና ንጥዕናና ስለ ዝኾነ። ሓምሸይቲ፣ ቡን ወልፊ ከም ትሕዝ ይገብረካ። ከምዚ ኦልሞስት ሓሽሽ ትወስድ እሞ ውሉፍ ትኸውን። The same thing ኮፊ እውን ወይ ድማ ቡን እውን ከምኡ እዩ ዘቃልዐና። ኩሉ ግዜ ንስኻ ኖ ኣነስ ብዘይ ኮፊ ክጓዓዝ ኣይክእልን እየ፣ ብዘይ ኮፊ ወላ ሓንቲ ክንቀሳቐስ ኣይክእልን እየ ዝብል ርድኢት ኣብ ሓንጎልካ ትገብር። ንስኻ ኦፍ ኮርስ ውሉፍ ኮይንካ ማለት ኣይኮነን፣ ጀስት ኣብ ሓንጎልካ ስለ ዝገበርካዮ ብዘይ ኮፊ ክትኸይድ ኣይትኽእልን፣ ብዘይ ኮፊ ስራሕ ክትጅምር ኣይትኽእልን፣ ብዘይ ኮፊ ናብ ትምህርቲ ክትኸይድ ኣይትኽእልን ዝብል ርድኢት ኣለካ። እዚ ድማ እንታይ እዩ? The same ከም ሓሽሽ ክትወስዶ ክትኽእል ኣለካ። ሓንቲ ግዜ ሓሽሽ እንድሕር ደኣ ለሚድካ ቀልጢፍካ ንኽትወፆ ግዜ ይወስደልካ እዩ። The same thing እዚ ናይ ቡን እውን ከምኡ ውሉፍ ክገብረካ ስለ ዝኽእል ንኽትወፆ ወይ ድማ ኢን ኬስ ሓንቲ መዓልቲ ገንዘብ ትስእን ወይ ድማ እቲ ቡን ዘይብሉ ቦታታት ክትኸይድ ስለ ትኽእል ኣብኡ ድማ ሕማቕ መታን ከየጋጥመካ ኩሉ ግዜ ውሉፍ ዘይምዃን፣ ኣብ ዝረኸብካሉ ክትሰቲ ከለኻ ጽቡቕ፣ እንተዘየለ ድማ ኖርማል ኢዚ ጌርካ ኖርማል ርኢኻ ክትኸዶ ኣለካ። ኔቨር ውሉፍ ዘይምዃን። ሻድሸይቲ፣ ንንኣሽቱ ካብ 5 ክሳብ 7 8 ክሊ ዕድመ ዘለዉ ቆልዑ ኩሉ ግዜ ድቃስ ከምፀሎም ይኽእል። ሶ ኣብ ዝኾነ እዋን ኣይንሃቦም። ኣለዉ ሕጂ ንቆልዑ ክብል ከለኹ ካብ 5 ክሳብ 7 ወይ ክሳብ 8 ክሊ ዕድመ ዘለዎ እምበር ንማንም ሰብ ኣይኮነን። ወዲ 10 ዓመት ክትህቦ ከለኻ ፀገም ዝበሃል የብሉን። ኖ፣ እዚ ንእሽቶ ቆልዓ እዩ፣ ቡን ናይ ዓበይቲ እዩ እምበር ናይ ንእሽቶ ኣይኮነን ኣይትበሎ። ንሱ እውን ሓጋዚ ኣብ ነብሱ ጥቕሚ ስለ ዘለዎ ንዑ እውን ሃቦ። ግን ካብ ክሊ ዕድመ 5 ክሳብ 8 ወይ ድማ 7 ዓመት ዘሎ ጀስት ኩሉ ግዜ ክድቅሶም ስለ ዝኽእል ኣብ ዝኾነ እዋን ከይንህቦም፣ ኣብቲ ዝንቀሳቐስሉ ወይ ድማ ኣብቲ ንዕኦም ክድቅስሉ ዝኽእሉ ግዜ ጥራይ ንሃቦም። ሻምነይቲ፣ ቡን ኩሉ ግዜ ጉድኣት ዘለዎ እንታይ እዩ? ደንጒኻ ምስታይ። ቡን ከም ዝበልናዮ ዓንተወይ ሓይሊ ይህበካ፣ የነቓቕሐካ። At the same time ኩሉ ግዜ ንስኻ ሰዓት 9 10 ትድቅስ እንድሕር ደኣ ኮይንካ ቅድሚኡ ንስኻ ኦልሞስት ቅድሚ 3 4 ሰዓታት ቅድሚ ምድቃስካ ክትሰቲ ኣለካ። ግን ኩሉ ግዜ ንስኻ ሰዓት 10 11 ቡን ትሰቲ እንድሕር ደኣ ኮይንካ ክሳብ ሰዓት 1 2 እንተተኻኢለ እውን ክሳብ ሰዓት 3 ድቃስ ከይመፀካ ከፅንሐካ ይኽእል። ስለዚ እቲ ጉድኣቱ እንታይ እዩ? ደንጒኻ ምስታይ ኣገዳሲ ኣይኮነን። እንታይ ደኣ ቅድሚ ምድቃስካ ቅድሚ 3 ወይ ድማ 4 ሰዓታት ምስታይ ተመራፂ ይኸውን። ታሽዐይቲ፣ ብዙሕ ሰዓታት ኣብ ቡን ምጽናሕ። እዚኣ ሕጂ ካብ ፍልይ ዝበለት እያ፣ ካብ መጽናዕቲ ገለ ዝተኻየደት ኣይኮነትን። እዚኣ ድማ እንታይ እያ? ካብ ሕብረተሰብና ዘምጻእኽዋ እያ። እንታይ እያ እዚኣ? ኩሉ ግዜ ቡን ክትሰቲ እንተኾይንካ ናይ ቡን ኣቑሑ ተቐራርብ፣ ኮፍ ኢልካ ትሰቲ፣ ኦልሞስት 3፣ 4፣ 5 ሰዓታት ግዜኻ ይኸይድ። ዕላል እከለ ከምዚ ከምዚ ኮይኑ ገለገለ። ኦኬ፣ ጽቡቕ። ግን እዚ ከምዚ ዝኾነ መዓልታዊ እንድሕር ደኣ ኮይኑ ክንደይ ሰዓታት ትኸስር ኣለኻ? ነዚ ኸኣ ክንሓስቦ ኣለና። Which means ንስኻ ኩሉ ግዜ መዓልታዊ ንግሆ ንግሆ 3፣ 4፣ 5 ሰዓታት ኣብ ቡን እከለ ከምዚ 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 ገይራ፣ ኣንቲ ሰበይቲ ንዒ ከምዚ ቡን ኣፍልሒ፣ እዛ ጓለይ ከምዚ ንዒ ከምዚ ቡን ኣቀራርቢ ወይ ድማ ቡን ኣፍልሕልና ትብል። 3፣ 4 ሰዓታት ኣብኡ ትጸንሕ። ሕማቕ ማለት ኣይኮነን፣ ጽቡቕ እዩ። ሰሙናዊ ክኸውን ከሎ ወይ ድማ ካብ ኔርካ ኔርካ ክትሰቲ ከለኻ ዝበለጸ ኸውን። ግን መዓልታዊ ንግሆ ንግሆ ምሸት ምሸት ንዓ ዕላል ኢልና እትቕርቦ ኣብቲ ናይ ዕላል ግዜ ኣትሊስት ገለ ግበረሉ። መታን ኩሉ ግዜ ገንዘብ ክትኸስር ተመራጺ ኸውን ካብ ግዜ ምኽሳር። እከለ ከምዚ ኢላ ወይ ድማ እከለ ከምዚ ኢሎም ከይንበሃል። ስለዚ ኩሉ ግዜ ብዙሕ ሰዓታት ኣብ ቡን ኮፍ ከይንብል። ጀስት ኮፍ ደሊኻ ናይ በይንኻ ወይ ድማ ናይ ክልተ ሰለስተ ሰባት ኣፍልሕ፣ ንሓንቲ ኩባያ ከኩባያ ናትካ ትኣኽለካ። እንታይ እዩ እቲ ግዜ ናትካ ኣብ ካልእ ነገራት መታን ክትጥቀመሉ። ስለዚ ኩሉ ግዜ ከም ኣብ ሕብረተሰብና ንገብሮ ኮፍ ኢልካ 4፣ 5 ሰዓታት ካብ ኮፍ ኢልካ ዘይጠቅም ዕላል ምዕላል ምግዳፍ እውን ተመራጺ ይኸውን። 10ይትን ናይ መወዳእታን ናይ ሕማም ሽንቲ ከምጽአልካ ክእል ብብዝሒ ክትሰቲ ከለኻ ማለት እዩ። ስለዚ እዚአን ኩለን እዘን 10 ዝገለጽክወን ኩለን እንታይ ጉድኣት ኣለወን ብዛዕባ ቡን እዩ። ኣብዛ ትመጽእ ዘላ ድማ እንታይ ጸገም ኣለዎ፣ ኣየናይ ኢኻ ንመርጽ፣ ጸሊም ቡን ወይ ድማ ጸባ ዝተሓወሶ ቡን ኣየናይ ንመርጽ? So let's go። ኣየናይ ንመርጽ፣ ጸሊም ቡን ወይ ድማ ምስ ጸባ ዝተሓወሶ ቡን? ቀዳመይቲ ኩሉ ግዜ ንስኻ ሰብነት ናትካ ፊት ክኾነልካ ምስ ትደሊ ወይ ድማ ምናልባት ንስኻ ስብሕታት ኣለካ እሞ ንዑ ከተጉድሎ ወይ ድማ ነቲ ናትካ ክብደት ካብ 100 ናብ 70፣ 80 መታን ክወርድ ድሌት ምስ ዝህልወካ ኔቨር እንታይ ሽሙ ምስ ጸባ ዝተሓወሰ ኮፊ ወይ ድማ ቡን ከይንሰቲ። እንታይ ደኣ ኩሉ ግዜ ጸሊም ቡን ጥራይ ብዘይ ሽኮር ክንሰቲ ኣለና። እቲ ደስ ዝብል ወይ ድማ ጣዕሚ ዘለዎ ወይ ድማ ብጽቡቕ እንዳተኸይፍካ ደስ እናበልካ ክትሰቲ ድሌት ምስ ዝህልወካ ሚልክ ምስ ኮፊ ወይ ድማ ጸባ ምስ ኮፊ ምስታይ ተመራጺ ኸውን። ሳልሰይቲ ድኻም ኣለካ ካብ ትምህርቲ ወይ ድማ ካብ ስራሕ ተመሊስካ ኩሉ ግዜ ድቃስ ኣይደለኻን ክትድቅስ፣ ኮፍ ክትብል ደሊኻ፣ ክትነቓቓሕ ደሊኻ፣ ኔቨር ጸባ ዘለዎ ምስ ማኪያቶ ወይ ድማ ካፑቺኖ ወይ ድማ እዚ ነገራት እዚ ኔቨር ከይትሰቲ። እንታይ ደኣ ሽኮር ዘይብሉ ብላክ ኮፊ ወይ ድማ ጸሊም ኖርማል ኮፊ ምስታይ። ራብዐይቲ ኣሲድ ሕማም ምስ ዝህልወካ ወይ ድማ ቀልጢፍካ ናይ ኣሲድ ጸገማት ምስ ዝህልወካ ብላክ ኮፊ ዝበሃል ከይትሰቲ። እንታይ ደኣ ጸባ ምስ ኮፊ ዝተሓወሶ ክትሰቲ ኣለካ። ሓምሸይትን ናይ መወዳእታን ቡን ምስ ጸባ ክሰቲ እንታይ ጸገም ኣለዎ? ግን ብዘይ ሽኮር ክኸውን ኣለዎ ድዩ? Yes, of course፣ ኩሉ ግዜ ብዘይ ሽኮር ክኸውን ኣለዎ። ጸገም ግን ኣየምጽአልካን እዩ፣ ምኽንያቱ ካልሽዮም ናትካ ክሕግዝ ስለ ዝኽእል። I hope ደስ ኢላትኩም ተኾነ እዛ ቪድዮ። Thank you so much ብትቡና ዘለኹም ርእይቶታት፣ ሓሳባት፣ ምትብባዕ ብልቢ ከየመስገናኩም ክንሓልፍ ኣይንደልን ኢና። ከም ወትሩ please subscribe፣ like፣ share እናገበርኩም ከተተባብዑና። ሎሚ መብዛሕትኡ ሰብ ኣብ ሕብረተሰብና ብፍላይ ቡን ይሰቲ። ንግሆን ምሸትን ቡን እንዳዕለልካ ትሰቲ። ግን እንታይ ጥቕሚ ኣለዎ? ጉድኣት ኣለዎ ወይ ድማ ኣየናይ ቡን ኢና ክንሰቲ? ብዙሕ ኣፍልጦ ኣይነበረናን። I hope ሎሚ ድማ ዓቢ ትምህርቲ ኮይናትና ናብ ኩሉ ሰብ ክባጻሕ ድማ please subscribe፣ like፣ share እናገበርኩም ናብ ኩሉ ክባጻሕ፣ ኩሉ ሰብ ድማ መታን ክመሃረሉ። Thank you so much ክሳብ መወዳእታ ክሳብ ዝጸናሕኩም ብልቢ ከየመስግነኩም። ኣብ ካልእ ቪድዮ ክሳብ ንራኸብ ሰላም ንዓኹም። Peace።